ኣብ ዓለም ዘይተነግረ እምበር ዘይተገብረ የለን ክበሃል ሓቂኡ $20,000 ካፊልካ ዶ ዘይነብስኻ ንምምሳል ተፅዕርን ፅባቐኻ ኣጥፊእኻ ብገዛ ፈቃድካ ትኸፍኢኻ ናይዛ ከንፈራ ዝኣበትን ሓቀኛ ኣፍቃሪ ስኢነ ትብል ጓል ህይወቱን ከምዚ ኣንድራ ኢቫኖቫ ዝተባሃለት ጎርዞ ብመስርሕ መጥባሕቲ ተሓጊዘ ኣብ ዓለም ዝዓበየ ከንፈር ክትውንን ክኢላ ምሕላዋ ተገሊጹ። እታ ጓል 25 ዓመት ቡልጋራዊት ካብ ቁልዕነታ ኣትሒዛ ገዚፍ ከንፈር መግለፂ ቁንጅና ምዃኑ ተኣምን ብምንባራም ኣብ 2018 ብመስርሕ ሕክምና ተፈጥሯዊ ከንፈራ ክትውስኸሉ ጀሚራም ብተመሳሳሊ ምእጉርታ መንከሳ ንምዕባይ ዝሕግዝ ኣፋውሱን ብመርፍዕ ትወስድ ምንባራ ትገለጽ። ብፍላይ ከንፈራ ንምግዛፍ ክሳብ 43 ጊዜ መጥባሕቲ ከም ዘካየደት ይሕብር። ነቲ ዝተጠቐሰ ክፋል ኣካላት ንምዕባይ መጥባሕትን ምውጋእ ፈሳሲ ዘካየደት ኢቫኖቫም ኣስታት $20,000 ክትከፍል ተቐሲቦም። ነዚ ንምስላጥ ኣብ ናይ ኢንስታግራም ሕሳባ መዋዕውዒ ብምግባርያ ብዙሕ እቶት ኣኪቦም። እዛ ኣጥባታ ንምዕባዩን ሕክምናዊ መስርሕ ዘሰላሰለት ጎርዞ ንቡርን ኣሰልቸን ቅርፂ ክሕልወኒ ኣይፈቱኒ ኣነ ፈታዊት ኣበ ቅርፅን ጊንጢ ፅብቕኒ ትብል ኢቫኖቫ ኣጥባታ ድሕሪ ምዕባይ መንከሳ ንምዕባዩን ድሌት ከም ዝሓደራ ተረድእ። ቅርፂ ምእጉርታ ንምቕያሩ ናይ $600 ወፃኢታት ጌራ እዛ ዘይነብሳ ንምምሳል ከየደቀሰት ተሓድር ዘላ ቡልጋራዊት ብሓጋ ገዚፍ ምእጉርቲ ንምውናን እዩ። ንምእጉርታ ዘይቅርፁ ንምሓዝ ድማ 4 ጊዜ ሃይሎሪክ ኣሲድ ዝተባሃለ ኬሚካል ከም ዝተወግአትን ብሕጂውን 2 ጊዜ ተወሳኺ መስርሕ መጥባሕቲ ክተካይድ ተዳልያ ምሕላዋ ትገልጽ። ኣቀዲማ ተመሓሪት ፍልስፍና ዝነበረት ኢቫኖቫ ድሮ ከንፈራ ከም ዝገዘፈን ኪንኦ መስርሕ ምስ ተካየድ ግን ጥዕናይ ፀገም ከም ዝፀኣላ ከም ዝኾነ ብኽኢላታት ተሓቢሩ ኣሎ። ኣብ ኣፋ ቃንዛ እንተገይሩላ እውን ናብኦም ክትመፅእ ብሓካይም ተነጊሩ ኣሎ። ንምክሮም ዝሰምዕ እዝኒ ግን ዘለዋ ኣይትመስልን። እንኩ ሕልማ ናይ ዓለምና ዝዓበየ ከንፈር ዘለዋ ተባሂላ ክትፅዋዕ ጥራዩ ነይሩ። ከንፈረይ ገና ንእሽተይ ዘሎ ካብ ዘለኒ ኣዝዩ ዝዓበየ ክውንን እዩ ሕልመይ እቲ ዝውግዑን ንመዕበይ ዝኾን ፈሳሲ ማለተይ ጥዕናዊ ፀገም ኣየምፅአለኝ ትብል እዛ ኣብዚ እዋን እዚ ኪኖ ሰባንቡላ መሲላ ዘላ መንእሰይ። ብዘይካዚ ኢቫኖቫ ካብ ኩሉ ኩርናዕ ርእይቶ ከም ዝመፃን መብዛሕትኦም ነዚ ሓድሽ መስላ ከም ዘይተቐበልዎ ትገልጽ። ዋላ እውን ስድራ ቤተይ ኣይተቐበልዎን እንተኾነ ብውሳኔ ኩርእተይ ከዓ ትብል ብዛዕባ ርእይቶ ሰባት ዕጅብ ከይበላ ዝኾነ መንእሰይ ብርእይቶ ሰባት ከይፈርሐን ከይተሰከፈን ንነብሱ ዝአግብ ክሰርሕ ኣለዎ። ምክንያቱ ትርጉም ምንባር ህይወት ሃገዝ ስለ ዝኾነ እያ ትብል። እዚ እናኾነ ኢቫኖቫ ዋላ እኳ ካብቶም ዓማኢት ናይ ኢንተርነት ሰዓብታ ናብ ኣዶም ሃገሮም ክትመፅእ ከም ዝኣደመዋ እንተገለጸት ሓቀኛ ኣፍቃሪ ክትረክብ ግና ተፀጊማ ከም ዘለያ ተረድእ። እዚስ ምስ ምንታይ ኮን ይቁፀር? መቼም ነብስኻ ምምሳል ዝመስሎ ስለዘየለ ነብስና ድኣ ንምሰል።